ንነፍስ ወከፍ ሰብና ንነፍስ ወከፍና መሰድሓነና እንታይ ሂቡና እንታይ ኢልና ጸጋ ሂቡና ውበት ጸጋ ሂቡና ገሌና እንታይ ክንገብር ክንዝምር ክንበ ኣብዚ ጠቂሱ ኣሎ ገሌኹም እንታይ ኣለኩም መዝሙር ኣለኩም ኢሉ ራእይ ኣለኩም ኢሉ ቋንቋታት ኣለኩም ኢሉ ኩሉ ነገር እግዚአብሔር ኣብታ አካል ክርስቶስ እንታይ ገይሩ እዩ ሂቡ እዩ ግን እዚ ዝተዋሃበ ግን ንምንታይ ይኹን ይብላለሁ እስከ ንማሕበር ንምህናጽ በሉ ንገዛእ ርእስኻ ዘይኮነስ እንታይ ንመን እዩ ንማሕበር ንምህናጽ ስለዚህ ገለ ካብቲ ኢሹ አጋጢሞም ዘሎ ሰብ ቆሮንቶስ አሞንጎም በቋንቋታት ዝዛረቡ ሰባት ስለዝነበሩ በትንቢት ካዝዛረቡ ሰባት ስለዝነበሩ እቶም በቋንቋታት ዝዛረቡ ዝነበሩ ነቶም ሓደሽቲ ሰባት ኣብቲ ጉባኤ ክመጹን ከለው እቲ በቋንቋ ክዛረቡ ከለው ስለደይ ሰምዑዎም ነቲ ምህናጽ አይኩኑን ትገብሩ ደለኹም ከክንዲ በቋንቋ ኣብ ቅድሚ ሰብ ዝሰምዕን ዘይሰምዕን ትዛረቡሲ እንታይ ክትገብሩ ይሓይሽ ኢልዎም ክትንበዩ ትንቢት ክትዛረቡ ይሕሸኩም ትንቢት ትዛረቡ ቃላት ዝሰምዑ ስለዝኾኑ ንኣታቶም ድማ ያሃንጾም ኢሉ ይዛረብ ስለዚህ ኣነ ሎም ማዓንቲ ብዛዕባ ቋንቋታት ምዝራብን ትንቢትን ኣይኮንኩን ክዛረብ ደል ይደለኹ ኩሉ እንገብሮ ዘበለ ንምንታይ ይኹን ድብል ዘሎ መጽሓፍ ቅዱስ ንምህናጽ ማሕበር ስለዚህ ወደ አምላክ ኢየሱስ ክርስቶስ በመዛሙራቱ ገይሩ በደቁ ገይሩ ከሐልፍ ጸንሐና እግዚአብሔር መንፈስ ነፍስና ተፈለይቱ ወይሞ እዚ አዝገበረት ኢድ አምላክ አማከልና ስለዘላ ሱም ይባርክ ሕዋቲ በጎይታ ባህ ይበልኩም ክብርና አምላክ ይኹን ሃሰይ አምላክ ሰናዩ ሞ በዚ ጸንሐ መንፈስ እግዚአብሔር አምላክ ከአሕጂ በቃሉ ገይሩ ከዛረበና አምላክ መስገን ቃሉ ሰዲዱ ፈወሶም ካብ ጎዳ ጉዶም ከአምላክ መስገን ካብ ዘሎም ተጽዕኖን አናገፎም ዘውጽእ ናይ እግዚአብሔር ቃል ዘጻናንዕ ናይ እግዚአብሔር ቃል ፍጹም አምላክ መስገን ናብ ህላውነቱ ዘእቱ ሕጅውን በባሪኡ ቢሉ ክዛረበና አምላክ መስገን እግዚአብሔር ተዛረብ ባሪኻ ይሰማዕ ኣሎ ከም ዝበለ አምላክ መስገን በዚ አውሽጥና ጸንሐ እግዚአብሔር መንፈስ ሕጅውን ነፍስና እንዳተናቀነቀት ውሽጥና እንዳተቃጸለ ነቃሉ ኣብ ልብና ክንዓቁሮ እግዚአብሔር አእሙሮና ክኸፍቶ አምላክ መስገን ክብርና ዓኻ ይኹን ጎይታ አምላክ ተመስገን ይኹን ሎሚ ዘገልግለና አምላክ መስገን ነፍቅሮ አለ ሓወዩ አገልጋል ዝማሕበር ክብርን ጎይታ ይኹን እግዚአብሔር ጸጋ ያብዛልክ አለ ሓዊት መጽኸና በዚ መድረኽ ተባረኸለይ እግዚአብሔር ይባርክ አለ ሰላም ክርስቶስ ንዓኹም ይኹን እግዚአብሔር ይባርኩም አጋይሽ ዝመጻእኹም ንአምላክ ክብሪ ይኹን ገጽኩም ስለዝራአና ድማ ንአምላክ ንባርኾ እግዚአብሔር ይመስገን ኢየሱስ ጎይታ እዩ ምስ ዘሎ ግዜ ምስቲ ትሕዝቶ ናይቲ ሎማዓንቲ ንምሃሮ ትኽኢልና ናብ ቃል እግዚአብሔር ክነኣቲና እግዚአብሔር ድማ ክረዳአና ይሞ ንእሽተይ ዝቃል እዚ ከነንብቦ እሞ ንእሽተይ ክንጸሊና እግዚአብሔር ይባርኽ እግዚአብሔር ድማ ክምህረና እዩ ኣብ ቀዳማይ ቆሮንጦስ ምዕራፍ 14 ቁጽሪ 26 ያዚ ኣብ ቅድሚኹም ዘላ ተጻሒፋ ዘላ ንኣኸነ ነብቢና እሞ ድሓር ኮንቴክስት ክኾነና ድማ ዲቢልና ድሓር ከነንብቦ ኢና ኣምላኽ መስገን ኢየሱስ ጎይታ እዩ ኣሕዋተይ እንታይ ደአዩ ክትእከቡን ከለኹም ነፍስ ወከፍ ሰብ መዝሙር ኣለዎ ምህሮ ኣለዎ ራእይ ኣለዎ ቋንቋ ኣለዎ ትርጉም ኣለዎ ኩሉ ንምህናጽ ይገበር እስከ ኩሉ ንምህናጽ ይገበር እስከበሉ ኩሉ ንምንታይ ንምህናጽ ሎማ አንተ አርስትና ኩሉ እንገብሮ ዘበለ ንምህናጽ ማህበር ይገበር ዝብሊና ለማር ማለት አሜን ወይታ ይመስገን እስከ ንጸሊ እግዚአብሔር አቦ ነመስግነካ ለና አቦ ብሽም ኢየሱስ ክርስቶስ እነሆ ከምቲ ብጸሎት ዝተዛረብካና ብጸሎት እግዚአብሔር ዝተረኸብካና ብጸሎት መንፈስና ዝሕደስካ ጎይታ አመዝሙርን ዝተረኸብካ እግዚአብሔር አምላክ ብሽም ኢየሱስ ክርስቶስ ማህበረይ ድማ ኣብዚኣ ካንጻይ ዝበልካ ማህበር ኣብ ቅድመኻ መጺና ጎይታ ኣብታ ብደምካ ዝኸፈልካ ያ ማህበር ኮይና ቃልካ ክንዛረብ ነቶም ንዛረብን እቶም ንሰምዕን እግዚአብሔር ምስተዋዕል ክትከፍተና ንጸልለና እግዚአብሔር አቦ ብሽም ኢየሱስ ክርስቶስ ኩሉ ጥበብን ፍልጠትን
أباخا تحابي إلو تبايلو تسحيف مو الله እግዚአብሔር أبو أنه لو مدما እግዚአብሔር وي قالك خد كفتلنا كم زقبأنا غيرنا أبتا كتهانس أدلي خيا زلخا حبرت كمي غيرنا خنمالالس كم زقبأنا بويتا كتمعدنا كتقسسنا كتغرحنا ጥበብ ክትበና ምስተዋል ክትበና ንጽልለና ቤት በጥበብ ይስረት በምስተዋል ድማ ይጸና ጽሕፊሞ ቤትካ እግዚአብሔር በጥበብ ከናሃንጻ በምስተዋል ድማ እግዚአብሔር ወይ ነታ ቤትካ ክንሕሉ ምእንታን ንነፍስ ወከፍና ንልብና ክትዛረብ ንጽልለና እግዚአብሔር አቦ ብሽም ኢየሱስ ክርስቶስ ንስኻ ሀብታም አምላኺኻ ጸጋለካ ውህበት አለካ ፍቅር አለካ ለውሃት አለካ ኩሉ ዘለካ አምላኺኻ እግዚአብሔር ወይ ከምቲ ቀዳሞት አቦታት ነቲ ማሕበር እግዚአብሔር ወይ ከም ዝግባእ ገይሮም ዝሃነጾ ንሕናውን ከም ዝግባእ ገይርና ክንሃንጽ ምእንቲ እግዚአብሔር አቦ እቲ ዝሃንጽ ድማ ይጠንቀቕ ኢልካ ኻሞ ተጠንቂቕና እግዚአብሔር ከም ዝግባእና ገይርና ክንሃንጽ ክትረዳእና ንጽልለና ሎሚ ናይ ነፍስ ወከፍና ምስተዋል ክፈቶ ወይታ እነሆ ኣብ ቃልካ ሎማ ኣንቲ ተኣምራት ክንርኢ ድማ እግዚአብሔር እርዳአና ንዓይን ባራኻውን እግዚአብሔር ኣብዚ ቃል እዚ እናተማሃርኩ ቃልካ ከካፈል እግዚአብሔር ከም ሻምብቆ እምበር ከም ምንም ከይኮንኩ እግዚአብሔር ቃልካ ክዛረብ እርዳአኒ እግዚአብሔር ወይ ስለትድግፈን ድማ ተመስገን ንሕዋቴ ስለትድግፎም ድማ ተባረኽ ብጎይታ በኢየሱስ ክርስቶስ ስም አሜን አሜን እግዚአብሔር ስሙ ይባረክ ስለዚህ አህዋተይ እንታይ ዳአዩ ይሉ ክትእከውን ኮለኹም ነፍስ ወከፍ ሰብ መዝሙር አለዎ ምህሮ አለዎ ራእይ አለዎ ቋንቋ አለዎ ኩሉ ንምህናጽ ድማ ይገበር ይሉ ጂዛ ኩሉ ንምህናጽ ይገበር ትብል ክንውዕለላይና ማለት እዩ ኢየሱስ ክርስቶስ ጎይታ እዩ ሕጂ ዝኾነ አርእስቲ ካብ መጽሐፍ ቅዱስ አውጪኻ ክትዛረብ ኮለኻ ናይ ግድን ኮንቴክስት ክንሕሉ ክንክል ኣለና ኦኬ ካብ ምንታይ ተበጊሱ እዩ ተዛሪቡ ጳውሎስ አቤኔት መጽሐፍ ኮይኑ ተዛሪቡ ጳውሎስ ንመን ተዛሪቡ እንታይ አጋጢሞም ይቆም ኢሉ ተዛሪቦም ክርዶ ኢና ማለት እዩ ስለዚህ ካብ ቀዳማይ ስጋብ ኩለን አይነንበበና ገዛ ሄድኩም አንብቦ ግን አገደስቲ ቃላት ከነብንቢሚናሞ ስለምንታይ ጳውሎስ ኣብ ቀዳማይ ቆሮንቶስ ነዚ ቃል እዚ ተጠቂሙ ጽሒፍዎ ካኡ ክንማሃር ምእንታኒና ሎማ አንቲ እግዚአብሔር ቡ ኣብ ልብና ክዛረበና ደሊ ደሎ ማለት እዩ አምላኽ መስገን ስለዚህ እስኪ ምዕራፍ 14 ካብ ሓደ ጀሚርና ስጋብ 4-5 ነንብብሞ አስተውዕሉ እቲ ምህናጽ ማሕበር ዝብል ቃል ከነንብብ ኮለና ንዑ ፕሊስ እናራእኹሞ ማለት እዩ አምላኽ መስገን 14 ቁጥር 1 ንፍቅሪ ሰዓብዋ ለመንፈሳው ውህበት ምናዳግና ክትንበይ ድማ ቅኑ እቲ በቋንቋ ዝዛረብ ሚስጥር በመንፈስ ይዛረባሉ ሓደኳ አይስተውዕሎኒ እሞ ናአምላኽ እምበር ንሰብ አይኮነን ዝዛረብ ዘሎ እቲ ትንቢት ዝዛረብ ግን ንሰብ ዝሃንጽ ዝምዕድን ዘጸናንዕን እዩ ዝዛረብ ቋንቋ ዝዛረብ ንርእሱ እዩ ዝሃንጽ ትንቢት ዝንበግና ንማሕበር እዩ ዝሃንጽ እስከ ንማሕበር እዩ ዝሃንጽ ከበሉ ስለዚህ ዜን ስጋብ 4 ሪኢናና ኣለና ቀጽልና ድማ ናበይና ክንከይድ ናብ 12 ክንወርዲና ከምኡ ድማ ንስኻትኩም ንመንፈሳዊ ውህበት ትቐኑ ካብ ኮንኩምሲ ንምህናጽ ማሕበር እዙዛት ክትኮኑ ድለይ ኢሉ ንምንታይ ንምህናጽ ማሕበር ኦኬ መሊሽና ናብዛ ሕጂ ዘንበብናያ ድማ ክንደግሚና 26 ድማ ተመሊሽና ክንከይዲና አህዋተይ እንታይ ዳአዩ ክትእከውን ኮለኹም ነፍስ ወከፍ መዝሙር አለዎ ምህሮ አለዎ ራእይ አለዎ ቋንቋ አለዎ ትርጉም አለዎ ኩሉ ንምንታይ ይኹን ኢሉ ንምህናጽ ማሕበር ይኹን ኢሉ ኦኬ 32-33 እምበኣርሲ ናይ ሰላም እምበር ናይ ዝርግርግ አምላኽ አይኮነንሞ እቶም መናፍስቲ ነቢያት ነቶም ነቢያት ድማ ይግዝኦም ይብለና ስለዚህ አማሕበር አምላኽ ዝርግርግ ዘይኮነስ እንታይ ዘሎ እስከ ሰላም በሉ አምላኽ ናይ ምንታይ አምላኽ እዩ ናይ ሰላም አምላኽ እዩ ኦኬ አሞዳታ ዘላ ጥቅሲ እንታይ ትብል ግናኸ ኩሉ እትገብርዎ ዘበለ ብምንታይ ይኹን ኢሉ ብስርዓት ይኹን ኢሉ ስለዚህ ኣብ ቤት እግዚአብሔር እንታይ ያለው ስርዓት አለው እስከ ንበል ስርዓት አለው ቤት አምላኽ ናይ ስርዓት ቦታ እዩ ናይ ዝርግርግ ቦታ ድማ አይኮነን ኣብ ቤት አምላኽ ድማ ምህናጽ ዘሎ ምፍራስ ካየለ ስለዚህ አምላኽ
ንነፍስ ወከፍ ሰብና ንነፍስ ወከፍና መሰድሓነና እንታይ ሂቡና እንታይ ኢልና ጸጋ ሂቡና ውበት ጸጋ ሂቡና ገሌና እንታይ ክንገብር ክንዝምር ክንበ ኣብዚ ጠቂሱ ኣሎ ገሌኹም እንታይ ኣለኩም መዝሙር ኣለኩም ኢሉ ራእይ ኣለኩም ኢሉ ቋንቋታት ኣለኩም ኢሉ ኩሉ ነገር እግዚአብሔር ኣብታ አካል ክርስቶስ እንታይ ገይሩ እዩ ሂቡ እዩ ግን እዚ ዝተዋሃበ ግን ንምንታይ ይኹን ይብላለሁ እስከ ንማሕበር ንምህናጽ በሉ ንገዛእ ርእስኻ ዘይኮነስ እንታይ ንመን እዩ ንማሕበር ንምህናጽ ስለዚህ ገለ ካብቲ ኢሹ አጋጢሞም ዘሎ ሰብ ቆሮንቶስ ኣብ መንጎኦም ብቋንቋታት ዝዛረቡ ሰባት ስለ ዝነበሩ ብትንቢትካ ዝዛረቡ ሰባት ስለ ዝነበሩ እቶም ብቋንቋታት ዝዛረቡ ዝነበሩ ነቶም ሓደሽቲ ሰባት ኣብቲ ጉባኤ ክመጹ እንከለው እቲ ብቋንቋ ክዛረቡ ከለው ስለ ደይሰምዕዎም ነቲ ምህናጽ ኣይኮኑን ትገብሩ ደለኹም ከክንዲ ብቋንቋ ኣብ ቅድሚ ሰብ ዝሰምዕን ዘይሰምዕን ትዛረቡሲ እንታይ ክትገብሩ ይሓይሽ ኢልዎም ክትንበዩ ትንቢት ክትዛረቡ ይሕሸኩም ትንቢት ትዛረቡ ቃላት ዝሰምዑ ስለ ዝኾኑ ንኣታቶም ድማ ያሃንጾም ኢሉ ይዛረብ ስለዚህ ኣነ ሎም ማዓንቲ ብዛዕባ ቋንቋታት ምዝራብን ትንቢትን ኣይኮንኩን ክዛረብ ደል ደለኹ ኩሉ እንገብሮ ዘበለ ንምንታይ ይኹን ድብል ዘሎ መጽሓፍ ቅዱስ ንምህናጽ ማሕበር ስለዚህ ቆሮንቶስ ማሕበር ቆሮንቶስ ካብ ቀዳማይ ጀሚርና ስጋብ 14 ካልኣይ ቆሮንቶስ ድማ ጳውሎስ አገልጋሊ ከም ዘይኮነ ብዛዕባ አገልግሎቱ ዝዛረበሉ ፓርቲ እጂ ታሪኹ ዝነግረኩም ደለኹ ስለዚህ ቆሮንቶስ ብዲቪዥን ብዝተፈላለየ ዝተበላሽወት ማሕበር ኣብ መጽሓፍ ቅዱስ ኣብ ሓድሽ ኪዳን መን ያንተልኩም ናይ ቆሮንቶስ ማሕበር ስለዚህ ካብዛ ናይ ቆሮንቶስ ማሕበር ንሕና ክንመሃሪና እሞታዝ ሓሸት ማሕበር ዳአይነት ያንተልና ክወስደኩም ይሽዑ ናብ ቆሎሴ ድማ ክንከይዲና ኣብ ቆሎሴ 2-3 ጥቅስ ክነነብብና ሰብ ቆሎሴ ኣዝዮም ብፍቅሮምን بأمنتهم بصنعتهم ጳውሎስ ንኢድዎም ቆሎሴ ምዕራፍ 1:5 ወጻለ መካሐው ንኢድዎም ሕጂ ንሱ ክነዶም ኮሎ ንሰብ ቆሎሴ ቀሪጹ ማሕበር ገይሩ ከቀርጾም ኮሎ ጳውሎስ ዝጥቀመሉ ዝነበረ ብጥበብ ገይርና ሙሉዓት ኮይንኩም እንቲ ደው ክትብሉ ብጥበብ ንምህረኩም ድማ ነርና ይላ እስራን ሸሞንቱን ከተም በበለኢኻ ሾ ኣብ ምዕራፍ 2:5 ካብ ኩሉ ዝሐጎሰነ ድማ እንታይኩም ኢልዎም እስከ ስርዓትኩም ይስከበሉ ስርዓት እቲኦም ስርዓት ዘይብሎም ሰብ ቆሎንሴ ኻ እንታይ ዘለዎም زين اسكنن ببن وكحوي تا مايكروفون كحزا مايكروفون ابزي لا تكاولا علي لا تحرقسنا كريستوس بوي املاح مسكن قولسي معرف حدا حموشه جميرك እሺ ስለቲ ኣብ ሰማያት ተኣርኒ ብልኩም ዘሎ ተስፋ ቀደም ብዛዕብኡ ብናይ ሓቂ ወንጌል ሰማዕኹም እሞ ናባኻትኩም ዝመፀ ኣብ ኩሉ ዓለሙን እናፈረን እናዓበየን ዝኸይድ ዘሎ ካብታን ጸጋ ኣምላኽ ብሓቂ ሰማዕኹምላን ደሊል ካሞካዊ ሶሪ ካብ ሰለስተ ጀምር ካብ ሰለስተ ሕራይ እታ ብክርስቶስ ኢየሱስ እምነትኩምን ንኹሎም ቅዱሳን ዘለኩም ፍቕርን ምስ ሰማዕና ኩሉ ሳዕ ምእንታኻትኩም እናጸለና نأملاخ أبو غويتانا يسوع كريستوس نمسجنو علنا آمين حنسا وحجي سلازي انتبه برالو أتا بكريستوس يسوع أمنتكم نخلهم قدسان زلكم فقرن مس معنا كل ساعة ما انتقادكم الناس لنا نأملاخ أبو غويتانا يسوع كريستوس نمسجن علنا سلازي أمانقوم أمنتن انتين يروم فقرن يروم كابتي وهبت زتل على أبياتك يروم أب أمنتن أفقرن كن مسوينا ما نيش يزغيد له هجي سب قرنطوس جن أب أمنتن أفقرن ويا كلن زي كنا أغلبهم أو وهبتهم يوم أغلبهم سلزي أمنتن فقرن حاليتن تحتنان كله ده حركم قال سينا أزنا جرزي مسوا حزكا يا خا بيتك جي أبير انتهي تجبر مسيلكا تهانس مالتي قدامنت نهوبت اندهر يبكايو قدامنت نتيجة جي أبير ذهبك فلتت تيبكايو قدامنت نرأي خان اندهر يبكايو أوجن بفقر زي تسنى بحالات زي تسنى بمعجاز زي تسنى بمحرد زي تسنى أنت خوينو كم توم قدامت كورنثوس سرعة زي بلوم يخاط خاون إزيهم جن سرعة زلهم كوينهم ترخيبهم جابير تمسكني يقول جن كنا سخولو جن كم يجرو جن باولوس هانيس أم كم ببلنا يا إسران شومونتنا أبا مالتي آمين كبرنا السماء يقول إيش كبرنا فقد إسران شومونتن نحنا دما نقول سب كريستوس ملء جيرنا كنقومه بتباب زبالة نخلو سب نما عدنا نخلو سبون نما هرنا ننجر اللونا آمين بمنتهى زبالة يلو بتباب زبالة النما عدنا يلو أتي
ኣብ ጳውሎስ ዝነበረ ጥበብ ኣብ ኩለና ይፍሰስ አሜን ኢየሱስ ጎይታ እዩ ክቀርጾም ከሎ ክምህሮም ከሎ ከቆሞም ከሎ በጥበብ ይነሩ ብጸጉ ወይ በተዘለወ ጥራሕ ደይኮነሲ በቲ እግዚአብሔር ኣብ ውሽጡ ዘቀመጠሉ ጥበብ ገይሩ ማህበራት እንታይ ትገብር ነይሩ ደቀረጽን ደቆሞምን ፍሎሪሽካ ዝገብሩ ዝነበሩ ቶም ማህበራት ማለት እዩ ኢየሱስ ክርስቶስ ጎይታ እዩ ስለዚ ሰብ ቆለሴ መስኪርሎም ክልተ ሓሙሽተ ካወስኸኒ ቆሎሴ ምዕራፍ 2 ፍቅዲ 5 ብስጋ እኳ ምሳኻትኩም እንተዝየለኹ ብመንፈስ ምሳኻትኩም እየ ስርዓታትኩምን ጽንዓት እምነትኩምን ብክርስቶስን እናረኣኹን እሕጎስ ኣለኹ አሜን ሪኹም ዝተዛረበ ጳውሎስ ብስጋ እኳ ምሳኻትኩም እንተለኹስ ብመንፈስ ምሳኹም እኳ እንተዘየለኹ ኢሉ ዋላ ብማዕዶ ከለኹስ ብዛዕባኹም ድሰማዕኹም ቀዳማይ ጽንዓትኩም ኢሉ እቲ ደው ምባልኩም እቲ ኣብ ኣምላኽ ዘለኩም ተስፋ እዚ ምሰማዕኹ ኢሉ እምነትኩም ድማ ኢሉ ኣብ ክርስቶስ ኢየሱስ ዘለኩም እምነት ሽዑ መወዳእታ ስርዓትኩም ይድብሎም ስርዓትኩምን ጽንዓትኩምን እምነትኩምን ብክርስቶስ እናረኣኹስ እንታይ ይገብር ኣለኹ ይሕጎስ ኣለኹ ኢሉ ሕጂ ኣምላኽ ብስርዓት ክንመላለስ በእምነት ክንመላለስ እዩ ዝደሊ ኣምላኽ ናይ ምንታይ ኣምላኽ እዩ ናይ ስርዓት ኣምላኽ እዩ አሜን የስ ኣምላኽ ናይ ስርዓት ኣምላኽ እዩ ኣምላኽ ናይ እግርግር ኣምላኽ ኣይኮነን አሜን ክብሪ ንስሙ ይኹን ስለዚ እግዚአብሔር ክዛረባ ነዛ ማሕበር ደሊሎ ሎማዓንቲ ተዳለው አሜን ከመይ ገርና ኢና ናብ ሰላም ንመጽእ ከመይ ገርና ኢና ናብ ዕረፍቲ ንመጽእ ከመይ ገርና ኢና ከምዚ በዓል ጳውሎስ ዘለው ኣገልገልቲ ብዛዕባኹም ክሰምዑ ከለውሲ ከመስግኑ ዝኽእሉስ ከመይ ገይሮም እዮም ስለዚ ኣብቲ ውህበት ዲኻ ኣቕሊብካ ደለኻ ኣብቲ ፍልጠትካ ዲኻ ኣቕሊብካ ደለኻ ኣብቲ ዘለካ እግዚአብሔር ደለካ ነገር ዲኻ ኣቕሊብካ ደለኻ ወይስ ብትኽክል ትህነጽን ተሃንጽን ኢኻ ዘለኻ ውሽጥኻ ተቐይሩ ዲ ኣይተቐየረን بتذكر نقول تا يسوع كريستوس أبلبها أنجز كاي دخات أتوتوس زلها هجي أملاك نايدا جيكون ندرو مالتي أملاك ناي من تيزري أملاك ناي وش تيزري سلزي لو ما أنت وشتنا كوجو حجو حي ويتا مالتي فقط أدنى تتخونكم مالتي نوشتنا يدفتشوا ندقنا خفتشوا نعرف دقتاتنا فتشوا نعم رأيكم سألنا يسوع قوي تايب أقدامي تيميتوس ጳውሎስ ከዛረበን ኮሎ ንሰናይ ግብሪ ዘበለ ድሉዋት ምእንቲ ክትኮኑ መንፈስ እግዚአብሔር ዝነፈሶ ጽሑፍ ዘበለ ኩሉሲ ንምንታይ ይጠቀም ኢሉ ንምቕና ንመናጽ ንምዕራይ ድማ ይጠቀም ኢሉ ስለዚህ ትክክለኛ ናይ እግዚአብሔር ቃል እንድሕር መጽዩ ዘሃንጽ ይሕዋቴ ደስተኻኽል ይምበር ዲስካሬጅ አይገብርኒ ናይ እግዚአብሔር መንፈስ ከምዚ ዝነጽግ ወይ ዘንቋሽሽ ወይ ገለ መንፈስ ናይ እግዚአብሔር ኮሞ ይሄብሉን ናይ እግዚአብሔር መንፈስ ካብቲ ዝወደቅካዮ ዘተስዩ ሊፍት ዝገብር መንፈስ ደሎ አሜን ኢየሱስ ክርስቶስ ጎይታ እጂ በዚ መንፈስ ይኹም ክሰምዑ ነው ዝደለ ሕጂ አን ናይ እግዚአብሔር ቃል ክመጽን ኮሎ ንምትሳይ ድመጽእ ሃፍ ንምባል ይድመጽእ ነቲ ሐቂ አምጽዩ ሐጺቡ ብቑዕ ገይሩ ንኸቆመካ ናይ እግዚአብሔር ቃል እግዚአብሔር ድሰደልካ እግዚአብሔር ተመስገነ ይኹን ስለዚህ እዘን ክልተ ማሕበራት ሪኢና ኢና ኣለና ሳልሰይቲ ማሕበራት ድማ ታ ዝጸሬት ዝጸፈፈት 3 ዓመትን መንፈቅን ዋጋ ዝኸፈለላ ማሕበር ድማ ማሕበር ኤፌሶን ድማ ኣላ ሕጂ እሳ ኣብነታዊት ካብ ቆሎሴን ለዓሊ ኣብነታዊት ማሕበር ንሳ ኣባ ድሓርክን መጽኢና እግዚአብሔር ተመስገነ ይኹን ሕጂ ዘረባና ዘሎ ብዛዕባ ምንታዩ ነታ ማሕበር ምእንቲ ክትህነጽ እስከበሉ ማሕበር ክትህነጽ ይችቲ ታርጌትና ዘሎ ኣሞንጎና እግዚአብሔር እንተ ተኣከብኩም ይልሎ ኣብቲ ንስኻትኩም ኣብቲ ተኣከብኩም ሙሉ ቦታ ይድብል ዘሎ ኣብ ተራኸብኩም ሙሉ ቦታ ይብላሉ ስለዚህ መጀመሪያ እግዚአብሔር ናይ ምንታይ ኣምላኽ እዩ እስከ ናይ ሕብረት ኣምላኽ ይስከበሉ ኣምላኽ ናይ ሕብረት ኣምላኽ እዩ ኣምላኽ ናይ በይነ ይኮን ናይ ሓደ ሰብ ንበይኑ ንዑ ይዛረብ ገለ ኣይኮነ ንገብር ኣምላኽ ብሕብረት ይዳይ እሱ ናይ ሕብረት ኣምላኽ ስለ ዝኾነ ስለዚህ ንኣዳም ክመልሶን ከሎ ነቲ ቀደም ዝነበረ ሕብረት ኣምላኽ ስለ ዝደለየ እዩ ኣምላኽ ባሉ ይመሊሶ ኣዳም ኣይመለሶን እግዚአብሔር ምሕረት ገይሩ ሓቀደ ንምሱ ክዕረቕ ዝደለየ ዝፈተወኮ እግዚአብሔር يغرق شعوب مسوح حبرت من تخن قبر حجي እግዚአብሔር أمونغونا كوينو حبرت كقبر يدلي حواتي السوق كخبري أمونغونا زدلي سلازي أملاك أمونغونا كخبر اندحر كوينو انتاي كلونا له سرعات كلونا له بسرعاتنا خنا عاد سكن وصزلنا قدامي قرنطوس مዕራፍ 1:10
بزعباتهم وهبتات كزاربون كله نعنا أنت يزبلنا نحنا أكلات كريستوسينا يزبل حكينا نمبر بودا أكلات كريستوسينا سخ أكل كريستوسيخ سخ أكل كريستوسيخ قب 10 تخلت سقاب إسران شوعتن زقرم تعرف له حنت أكل كتساق ولا حنت أكل ما يتساق حنت أكل كتحجوس دل لما حنت أكل أنت يتقبر تحجوس إيش أملاح مسكن قدام كورنثوس معرف 10 تخلتي معرف 10 تخلتي كفقد 10 تخلتي كمتي سجا حد خنصوص بزح أكلات زلوا بزلوا تأكلات سجا بزح خنصوص حد سجا زغني كروسوس كأكوميو أيهود وإسرائيليان باروت ويس جواتات انتخونا نحنا كلاتنا حد سجا من انتخنكونسي بحد منفسة أميرنا إنامو حد منفستنا اتسجا بزح مبر حد أكل يكون نمو اجري إيد كابزي كونكوس نايسجا أيكون كون انت بلي بزيدو نايسجا مخاني ترفي إذن دما عيني كابزي كونكوس نايسجا أيكون كون انت بلت بزيدو نايسجا مخاني ترفي بزولو تسجا كله عيني انت زخون دا مسمع أبيم ترخبه اتسجا كله انتنو مسمع انت زخون كي مشتات أبيم ترخبه حجينا أملاخ نسو كم زدلية غيرو نتأكلات نفس وكف أبتسجا سرعو كل أكلات حد أكل تراي انت زخون كي اتسجا أبيم حلوه حجينا أكلات بزح اتسجا جنا حديو عينين إيدا يلي كني يختبلا أي كألانيو ويس رئيس دما أجار أي اللي كومن كتبلهم أي كألانيو توم دخومات زموسلو أكلات سجا باجدا سجا باجدا يوم أزيوم زدليو نتأب سجا زلوا حسروز مثلا نخاء بزبزح كبرين خدنو نحفرتنا هون أزينا بخبرين خولو اتخبر أكلاتنا جن إزي أيلينيو جناخ اتأكلات نحد حدو حدا حليو كهلو حدا حليو كهلو مبر عبت سجا مثلاي من تانكي كونسي عملاخنا تخبرز قدولو أكل زبزح كبري النهابي نتسجا أجات أمو حدا أكل أنت تساقي كل أكلات يساقي حدا أكل أنت خبره كل أكلات حبيري زحجوس باركن سخاتكم سجا كريستوس يخم نفس وكفكم كأ ببغفلو أكلات يخم آمين سلزي نسخاتكم تايهم أكلات يخم يلو آمين سجا كريستوس يخم ما يخم يلو سلزي أمون قلنا نفس وكفنا أجزي أبير لك خمت أكلاتنا فانكشن زجبر لنفس وكفنا زجب أنا هيبونا تحاد اللبي تحاد إيد تحاد إذني تحاد جلا نفس وكفنا زي تكم سبز بحال أمون قلنا أنت يلن مالتي آمين never ever زي تكم سب يلن اتشجر جن نابع جرجر دم زمت سجن لبي سرحوي كندي ساعات يدسرح لبي كندي ساعات يتسرح بعال إيد بعال جلا دما مشت كون كلهم تايم تجبروا يدك سلا حجي أنا بيني يدسرح عند هرهيلو لبسي كم يكتكونات أو قبل أنت يدرس كم يكتكونات أكل ها أنت يتخون كلها بملاءات خير حجي أنا زيادة سرح أنا زيادة خمسي قوي قال ملا قال فسو السخا زيادة أنت زي قوي خا غيلنا مالتي نحنا زبل نجارك أطولنا له كنت قوي برالك ناتكم إسرائيل 4 ساعات زي مقوياي تام عبرت أو كتب له بق أنا نغمو أقمي تكلم معبر أمو دك إسون ديو قال ملا مسيس حنت زي كوي بس حوز مسيس خير السناتويا ناتيا نسا أمبر نو أنا زبزحكو سريح لكمو بعلم فلتو بقى قريص يلو سريح انت هلو لبسي مريت تاوينا مالتي عريبا سلازي كله نقبرو زبله نمنتاي يخون يبلالو نمهنات يخون كله خنقبر نمهنات يدخون سلازي you have to look him كن الرأي زلنا مالتي هجي بزحات تتفل علينا هنا سرحنا قن ننبيني أملاك ذهبنا عيونا نحن علنا we should have to respect each other مالتي نحنا نتيجة أبير ذهبنا تسقى respect نقبره يزلنا مالتي زي تكم سبب أمون ناس يلن نبي كن مسم أنت المسيلكم نفس العاد سكبلو نفس العاد كن مسي يدلي قويته هذا أجرجر كم مسع زتلعل أنا كم دلله زجبر أنا كم قلي كما يزبلي لنا بزمونجو زبل منفسي بشيم يسوع يوقع آمين يوقع يتهرم أنا كم بقى أنا وانا أنا تزيل له
ነው ገደፎ መንፈስ አምላክ ይደገልግል አሜን ሰባ ያገልግል ነው አና ይገልግል ነው ብዝቅጠጠው ይለ ና እግዚአብሔር መንፈስ ዘገልግል አሜን ህዝብ አምላክ ተረዲኩም አለ እዚ መላካከታ ክህልወና አለው ሕጂ አምላክ እንታይ ይድገብረና መሲልኩም ከጽናዓና ከብዛሓና ሼፕ ክገብረና ስለዝደለ ቃሉ ዝልእኸና አይደለም አሜን አሜን ያ ከአሬና ስለዝደለ ማለት አምላክ ተመስገነ ይሁን አብሊ ኪዳን ደማ እስከ ብሉይን ሐዲሽን ክንትንክፍ ስለዘለና አብሊ ኪዳን ብዛባ ምህናጽ ክንዝክር ኮለና መቼም 4 ምዕራፍ ተማሂርና ኢና 8 ምዕራፍ ንመኒና ንዝክር ተልኩም መጽሐፍ መን ነህምያ እግዚአብሔር ይባርክ ሰላም ነህምያ ኢና ንዝክር አሜን ነህምያ ደጌታት ብሙሉ ተቃጺሉ ነዲዱ ጉሄዮም ብሙሉ መልእክቲ ናቡ ምስመጸዩ ኣብ ልቡ ሸክም ኮይኑሉ ረኺቡ ካብቲ ኣነ ዝበለ ቦታ ንታሕቲ ወሪዱ ደግ እንታ ክጽግን ዝወሪዱ ማለት ሓቂ ከምቲ ንፈልጦ ኩላና ሕጂ ኣብ ነህምያ በይኒዱ ቅጽርታት ሃኒጹ ሓቂ ግን በይኒዱ ሃኒጹ በይኒ ኮናን ሃኒጹ ነህምያ ምዕራፍ 3 ኩሮ ኣብኡ ክንጸንሕ ኢና ኢየሱስ ክርስቶስ ጎይታ እዩ ከመይ ገይሮም ከም ዝሃነጽዎ ኣብ መንበል 52 መዓልቲ ነቲ ቀጽሪ ኣቦስቶ እዮም ኣትሒዞሞ ሕጂ ካበይና ክንጅምር ደልየ ዘለኹ መሲልኩም ምዕራፍ 4 ቁጽሪ 6 አንብቡለይ ኩልኩም እቲ ህዝቢ ድማ ነቲ ዕዮ ንኽዓይዝ ጸኒዑ ድማ ነበረ ይብለና ርእሱ ሂቡ ነበረ ይብለና እግዚአብሔር ተመስገነ ይሁን ደስ ይልዎ ከገልግል ተስዩ እቲ ህዝቢ ካብዚ ዝጅምር አሜን ምህናጽ ባሂልካ ተገዲድካ ገለ ተደፊእካ ገለ ኣይኮነን ደስ ይልካ ባሂልካ ንኣምላኽ ከተገልግሎ ክትስእ ኮለካ ምህናጽ ዝጅምር ሕጂ እናሃነጹ ምስ በጹ ኣብ 3 ዳርጋ መብዛሕቱስ እቲ ዝሃነጽናያስ ኣብ ፍርቂ በጺሑ እቲ ህዝቢ ድማ ደው ኢሉ ድማ ጸኒዑ ድማ ነበረ ይብለና ኣምላኽ ተመስገነ ይሁን ንኩላና እግዚአብሔር ኣብ ቤቱ የጽናዓና አሜን ያ አሜን ኣብ ቤቱ የጽናዓና ጸዓት ድማ ነበሮም ይብለና ጳውሎስ ብዛዕባ ቲቶስ ምሱ ዘገልግል ብዛዕቡ ክዛረብ ከሎ ዘገረም ነገር እዩ ዝነብቦ ሁሉ ጊዜ ማለት እዩ አፍደገ ተኸፊትለይ ከገልግል ይኸይድ ኣለኹ ኢሉ ንኣገልግሎተይ ንጸጋይ ክገልጸሉ ዝግባኣኒ ቦታ ማዓት ተራሒለ ኢሉ ጳውሎስ ግን ኒቲቶስ ሓወይ ስለ ዘይረኸብኩስ ኣብ ውሽጠይ እንታይ የብለይን ኢሉ ኣብ ውሽጠይ ዕረፍቲ የብለይን ኢሉ ኣገልግሎቱ ዶ ኣቐዲሙ ወይስ ናይ ሕውነት እዩ ኣቐዲሙ ፍቕሪ ድዩ ኣቐዲሙ ወይ ናይ ኣቐዲሙ ጳውሎስ ብጥበብ ገይሩ ይደዓይ ነይሩ ኣብ ነቲ መገላገልቱ ነቲ ሓው ነቲ ዝገሸ ወይ ነቲ ብካልእ ስራሕ ዝጽዕት ዝነበረ ምሱ ዝዓይ ውሽጡ ስለ ዝፈልጦ ዝነበረ ከክንዲ ኣገልግሎቱ ሲ ንሓዊዩ ኣቐዲሙ እስኻ ኸም ለኻ ኣነ ኸም ለኹ ነዚና ኸነዕርዮ ደሊና ደለና ሕጂ ኣገልግሎትካ ኣይኮነን ድቕድም ኣገልግሎት ዳ ዋሃ ዝበለ ከተምጽእ ትኽእል ኢኻ ብፍላይ በዚ ሎሚ عبدالله كخطره بوت خليخ نسي قدمني إذا عبرت كعرية الله يحواته ريسيت كن لنا كل ملا صار لنا كيرنا عندنا كيرنا عندنا نو تمليسنا ريسيت غيرنا كم بتخك كلمة يزلنا سلزي هنا يقدم تلكم اسك فقري يقدم اسكبلو حالي يقدم اسكبلو محرت يقدم اسكبلو محرت يقدم لو هنا يقدم ድንጋጼ ይቀድም አገልግሎት አይቀድመኝ አገልግሎት ይነግረካለሁ ሕጂ ጳውሎስ ከምዚ እናገበረ በጥበቢው አመንጎም ዳሃንጾምን ዝተክሎምን ዝነበረ ኢየሱስ ክርስቶስ ጎይታ ስለዚህ እቲ አብጎንኻ ዘለው አብጎንኽ ዘለው ሓፍቲ ተጠቅሚያ ክትገይሽ ኮላ ወይ ገለ ነገር ክትኮን ኮላ ማዕርያኻ ክትጉዝ ዘለካ ማዕርያኻ ክትሻቀል ዘለካ ማለት እዩ أنت وين بيقولنا يو؟ أنت حنت أكلات أنت جوهاسي تحنت أكل كانت تخوني له عفكت أنت تحجوست كات حنت تحجوسي أسخاتكم أكل كريستوس يو كسا أكل كريستوس زخلنا if 1% damage the other percent it is أيتردون منفس ونت مالتي أيترد أكل جانا قلعتكم دلهم يلوم سب عبراوين كزارب كله أب حموشة ገና ብዛዕባ ቀረባ ዘሎ ቀረባ ግዜ ዝተማሃርኩም ንሱ ጥራይኩም ትዛረቡ ደለኹም ኢሎም ዘረቦም ዘበለ ንክርስቶስ ገዲፎም ሲ ብዛዕባ መላእክቲ ብዛዕባ ናይ ሙሴ ብዛዕባ ናይ ገለመለ ጥራሕ ይዛረቡ ገና ብዛዕባ መልከ ጸድቅ ክነግረኩም ስናዓይ ጭንቂ ኢሎም ስለዚህ ሕዋተይ ክንዓቢ ኣምላኽ ዝደሊ ክንውስኽ ይደልሎ ክልብብ ይደልሎ
ክንወጽ ይደልሎ ስለዚ ኣብ ነህምያ ሓደ ሰለስተ ነገር ክሪና ነህምያ ምዕራፍ 3 ኩሉ እንገብሮ ዘበለ ንምንታይ ይኹን ንምህናጽ ማሕበር ይኹን ኢሉ ኦኬ ኣብ ነህምያ ወንድ ልክ ከምዚ ኣብ ቀዳማይ ቆሮንጦስ ምዕራፍ 3 ዘንበብናዮ ሕልፍ ኢልና ኢና ነንበቦ ምስቲ ዘለና ግዜ ይሕዋተይ ስለዚ ነህምያ ካብ ሓደ ስጋብ 10 እቶም ሰባት ብዙሓት እዮም ንሶም ድማ እንታይ ሃኒጾም ቁርብ መንበበልና ልክ እቲ ዝሃነጽዎ ምስ ሓዝና የጠጠው ከነብሎ ኢና እሺ ነህምያ ምዕራፍ 3 ካብ ሓደ ኤልሻብ እቲ ሊቀ ካህናት ከዓ ምስ ኣሕዋቱ ካህናት ኮይኑ ተንስአ ነቲ ደገ ኣባጊዕ ነደቕዎ ቀደስዎ ከዓ መዓፁ እውን ኣቆምሉ ክሳዕ ግንቢ መኣሃ ክሳዕ ግንቢ ሃናንኤል ድማ ቀደስዎ አንሳብ እጂ እንታይ ሃኒጾም ይብላ ኣሎ መን ኣሎ ድሰምዕ ደሎ ንሞኬ መን ሰሚዕዎ ኣሎ እንታይ ሃኒጾም በርከስ ክንሰምዕ ክንክላለና ድገመልና እንደገና ዝሃነጾ ሓተኩም እንታይም ሃኒጾም ይብለኩም ኣለኹ ጎ ኤልሻብ እቲ ሊቀ ካህናት ከዓ ምስ ኣሕዋቱ ካህናት ኮይኑ ተንስአ ነቲ ደገ ኣባጊዕ ነደቕዎ ቀደስዎ ከዓ መዓፁ እውን ኣቆምሉ ክሳዕ ግንቢ መኣሃ ክሳዕ ግንቢ ሃናንኤል ድማ ቀደስዎ አሜን እንታይ ሃኒጾም ደገስ ከበሉ ደገ ማዕጾ ብማዕጾ እዮም ጀሚሮም ደጌታት ኩሉ እንታይ ኮይኑ ፈሪስ እዩ ሓቀ ዝህነጽ ማዕቲ ቢልድ ዝግበር ገለ ኣለዎ በይን ጀሚሮም እስከ ብማዕጾ በሉ ብማዕጾ ጀሚሮም ስጋብ 10 ማዕጾ መሸጎርያ ገይሮምሉ ከምዚ ገይሮም ለኺሞ ጸጊኖሞ ማዕጾና ከመየሎ ማዕጾና ከመየሎ ማዕጾ መቸም ትፈልጥዎኹም እዛ ማዕጾ እዚኣ በዚኣ መእተዊታ ከመይ ዝበለ ሰብ ይኣትዋ ጋን ተቢልና ደሓን ዝያዳ ኖርማል ኮይ ኮይና ደላ ቤት ኣምላኽ ኣብ ገዛኹም ከፊትኩም ተሓድሩ ማዕጾኹም የለን እንታይ ንገብሮ ማዕጾ ሸጊጥና ኢና ኣዋ ቤት ኣምላኽ ዳ ገዛና ንሽግጦ ኢና ሓቀ እንተረሳዕናዮ እውን ካብ መንገዲ ሰብ ሊእኽና ኣይዓፀኹ ርስዒ ኣለኹ ከማን ንብል ኢና ሓቀ ኣብ መንገዲ እውን ንምለስ ኢና ንምንታይ ሰራቕ ኣቱ መጀመርታ ማዕጾ ሃታዓጽ ማዕጾ ልዳቶም መሸጎርያ ገይሮም ማዕጽ ብዛዕባ ምህናጽ የተዛረብ ዘለኹ ካህንጹ እንከሎ ዝሃነጽዎ ዝጀመሮ ይነግረኩም ኣለኹ ኩሉ ሽግር ዝመጽእ ማዕጾ እንታይ ስለ ዘይዝገበረ እዩ ስለ ዘይተሸጎረ እዩ ዝኾነ ስለ ዝኣቶ ነህምያ ግን እግዚአብሔር ይባርኮ ካብ ኣምላኽ ጥበብ ስለ ዝረኸበ ክጅምር ከሎ ብማዕጾ ይጀሚርዎ ማዕጾ እዮም ልኹትኩት ኣቢሎማ ማዕጾም ዓጽዮም ተላዒሎም የማ ተስዮም ከዓዩ ኣብ ውሽጢ 52 መዓልቲ ክሰልጦምሲ እንኳ ብፊኒስትራ ይጀመሩ ብፊኒስትራ ተጀሚሮም 10 ዓመት ኣያኽሎምን ግን ብምንታይ ጀሚሮም ይብላ ኣለኹ ብማዕጾ ማዕጾ ከመይ ኣሎ ማዕጾ ማለት ልብና ማለት እዩ እንታይ ከሓሉ ይብል መጽሓፍ ቅዱስ ልብኻ ሓሉ ልብኻ ሓትሕሉ ልብኻ እንተሓሊኻ ሽግር ዝበሃል ነውፅ ዝበሃል ነገር የለን ኢየሱስ ክርስቶስ ጎይታ እዩ ብዙሕ ምበልኩ ነይረ ክሕፅረልኩም እየ ሽዑ ኣብ ክንደይ ክንከይድና መስለካ ሞክ ሓወይ ኣብ 23 ብድሕሪኦም ብንያምን ሓሹብን ኣብ መንጸር ቤቶም ኣዕረዩ ብድሕሪኦም ኣዛርያ ወዲ ማዕስያ ወዲ ዓናንያን ኣብ ጥቓ ቤቱ ኣዕረ ሓንሳብ ስምዕዎ እንታይ ኣዕረዮም ኖ ማዕጾ ወዲና ኢና ቤቶም ኣብ ምንታይ ቤቶም ድገመልና ሞኪ ሓዋይ ጆኻ ብድሕሪኦም ብንያምን ሓሻብን ኣብ መንጸር ቤቶም ኣዕረዩ ብድሕሪኦም ኣዛርያ ወዲ ማዕስያ ወዲ ዓናንያን ኣብ ጥቓ ቤቱ ኣዕረ በቃ ኣብ መንጸር ቤቶም ኣብ ጥቓ ቤቶም ካልኣይ ትዕረዮ ቤትካ እዩ ቤትና ከመይ ኣሎ እዚኦም እኮ ፈሪስዎም እኮ እዩ ናይ ኢየሩሳሌም ነገር ኢና ንዛረብ ደለና የሕዋተይ ብዛዕባ ቀጽሪ ኢና ንዛረብ ደለና ሽዑ ምስ ሓነጹቶም ካልኦት ድማ ከይዶም ትኺሎም ጥቓ ቤቶም እዮም ከይዶም ቤቶም እዮም ፈቲሾም ይዕንዮም ሎም እዮማ ኣበላሽዮም ሎም እዮም
ፀይቆም ሎም እዮም ቤቶም እዮም ፀጊኖም ቤትና ከመይ ኣሎ ቤትክ ከመይ ኣሎ እዝታት ከመላእኻ ቤት ኣምላኽ ተሃንጽ ኣይትኽእልን ኢኻ ኣይትሃንጽን ኢኻ ማዕጾካ ተዘይዓጽኻ ቤት ኣምላኽ ኣይትሃንጽን ኢኻ ፍቁራት ኣሕዋተይ ቤትካ ከመይ ኣሎ እዚኦም أم ماتيوس معرف إسران سلستن زرزاربهم منيم فريساوين تفلتهم لهم كم فريساوين كوينا كركب نقلنا نبيت خرسيان أمنت كوينا كلمة نقلنا أبيتنا جن كان سب كون نقلنا حجي نعم لا قد سوورو نجار سكيلن سكبلو نعم لا صور يلا كاب سب كسوور قيلي تغكل هذا ما علت خانتك قبر يتحبو كوسي يسوس قويتاي آمين بيتك قاعد تفتش ببيتهم فتشهم بيتهم استخاخلها بيلهم آمين سالسيتي خما تا زجرمت إن نجرسها سالسيتي درجة بمحرينيا أنا خلنا نببه نهرنا محرينيا مسحفة لكم كوزر سلاسة سلام أنت أبتدي تقرينا إنجليشن أي جلسون أم حرينيا جن جليسوا أبتني أم حرينيا مالتيو ما نالو زوج أم حرينيا سلاسة أنا بابلو وين هو صار أنا محرجة نهميا معرف سلسته كتر سلاسة إن كنا نبدلينا دلنا كأسو بحالا يسمانيا ليج حنانيا يسيلم سدستنياون ليجو حنون سيساون كفل عدسة كذي بحالا يزكريا الليج ماسولام بقوادا أنصار يالون عدسة اسك بقوادا بلو بقوادا بتقريني أنا قرونه جزء أفلتاني أنا قوادا أنت مالتي حلفينيا أوشتي جزا مش الله أوشت جزا حلفيني لره سبدأته مستر أوزونه سبز حلف وشاته واي سي أبير سمي يبارك كم زجر كات مهار بتاع مسناي وشاته يوم تاجرهم يعريهم وشاته سبز يريقهم مالتي يجي أبتك قدامه يريقهم ولا لكم توم زهانسو قدامه إن كلا إن زهانسو بدأ جزر رأي ما هنيسوا حكي تمشجرة ما عطوا كلا يرأي حكي تدق ناجزوم دم يرأي إذا كان يرأيني قادا يرأيني قادا أنا خميله تزير نحن أملاك نجفلته هيوتنا أبيتك زي أبير كنمس قولنا خن هنس كنزمر ها كدان كيرنا قال خنمس وش تها خميله زت فلا لنا جر عبد الجندا قبرنا أنا نمس قلنا أبزي حجي أملاك يفلتك هاي بلك الله حجي كتعرن تقوينا كتهنز تقوينا كنا هنس عندها كوينا إذا بمولو تنسيحنا خن ملو سيزلنا كتحبات تغليها كتتالل تغليها إكزي أبي هرجن كل جزء يريك شعوز يوم لبوم زنقله سلزخونو كاستخاخلو كعريو إكزي أبي هر لبوم زدرخهم سلزخونو 4 شديش عم ببلك تنبه بالواسع كم عينت أنت موتي بزلهم سلزخونو ولا وشاتي عم تاجرهم سكت أجينهم بلو أجينهم محرت جبرنا إلى مولك زي أبي نحن حتينا هنا إلى ويكم زين لم دلنا نأخذ حقوس نجر طبقنا له نسب زين نجرو صحابين خات فلتو أنا بلو مالتي آمين تملسنا كنسجن كنعري السخات ملس عملاق نجي 5 خويني أبلاشينا هنا بدون محرت جبرنا أنت الكاي جابير يملس عندي جابير يملسيو آمين عملاق محرتين عملاق يسوع كريستوس قويتاي سلذي نهمان مسوز اللون سبات اتي أوشات أم دلو نادق زي كونس وشات أم تاجرهم تأجينهم مالتي يسوع كريستوس قويتاي سلذي نحنا خاي حواتي كنزمر ديو رأي دي دلنا قوانقوا دي دلنا ترقم دي دلنا كله نمنتاي قبريلو نمانا اسمها بري قبر
ኢሉ ማለት እዩ ስለዚህ ከተሃንጽ ከቢድዩ ሐቀ ከተፍርስ ቀሊል እዩ ከተሃንጽ ግን እንታይ ከባድ ያ ከባድ ያ ኢየሱስ ክርስቶስ ጎይታ እዩ ስለዚህ ናብቲ ቁም ነገር ክንመጽኢና ናብ ኤፌሶን ክወስደኩም ሕጂ ክህነጽ እንድሕር ኮይኑ ቤት አምላኽ ጳውሎስ ነታ 3 ዓመትን ገለን ዋጋ ዝኸፈለላ ቤት ትምህርቲ ከፊቱ ዋጋ ዝኸፈለላ ካብ አምላኽ እናተቀበለ ዝነገራ ማሕበር ከመይ ገይሮም ክህነጹ ከም ዝግብኦም ብሰለስተ ነገር ይነገሮም ኣብ ኤፌሶን ቀዳማይ ካብ ሓደ ስጋብ ሰለስተ ብዛዕባ ብክርስቶስ ማንነቶም ይነገሮም ኦኬ ካልኣይቲ ዝደልያ ዘለኹ ከመይ ገይሮም ድማ ክመላለሱ ከም ዝግብኦም ናቶም ወክ ኣብ ምልላሶም ኣብ መንጎም ከመይ ክገብሩ ከም ዝግብኦም ተዛሪቦም እዚ የድሌና ኣሎ ሕጂ ከመይ ገርና ኣብ መንጎና ክንመላለስ ከም ዝግባአና ማለት እዩ ሳልሳይ ምስ ስልጣናትን ምስ አጋንንት ምስ ኩሉ ዝጻብኦም ድማ ከመይ ገይሮም ስታንድ ገይሮም ክዋጉ ከም ዝግብኦም ደው ክብሉ ከም ዝግብኦም ይተዛሪቦም ሕጂ ደልያ ዘለኹ ኣነ ነታ ካልኣይቲ ከመይ ገርና ክንመላለስ ይግባአና ክትእከቡ ኮለኹም ስለ ዝብለና ዘሎ ማለት እዩ ስለዚህ ክንእከብ ኮለና ብዙሕ ነገር ይደሎ ማለት እዩ ሕጂ ኤፌሶን ምዕራፍ 4:16 ከነንበቢና መክሐወይ እሺ ታንህምያ ነንበባ ወላ ክንገርፈ ዳህን ታእኽለና በቃ ምስ ጊዜ ክኸይድ ስለ ደለኹ ኣለና ዝብሎ ኤፌሶን 4 ምዕራፍ ኤፌሶን 4:16 እሺ ብዘሎ ትስጋ بدقف اتي مملاقبيو ناتتحازن ناتأساسرن بمتن اتي ننخفلو تمدبولو جبري بفقري مانتي كهنسي كاب كروسوس يمعبا يركب امين سلازي بمنتاي كهنت بفقري اتاس دغم واسكه بفقري مانتا بزلو تسغا بدقف اتي مملاقبيو ناتتحازن ناتأساسرن بمتن اتي ننخفلو تمدبولو جبري بفقري منتي كهنسي كاب كروسوس يمعبا يركب أملاك تمسكنا يكون آمين زتفعل عليه وهبت علينا ننحدو تلاقيبو منتي كهنسي أمون قوسين تعالى فقري اللان نقري اللان مسارتهم انتهى مالتي فقري دما بلي على قاحيسكا فقري الكاتم سايكونت فقري كافلتت زبلت يايلوا او صحيفه له سلسته قصر 10 تشعت حلف زبلت فقر كريستوس من انت تفلطوا ايل امين كافلتت نلعلي حلف زبلت ناي كريستوس فقر تتردي كاخا امين نحوها تفكر امين امين دو امين اسات كتردع كالوا نسو بزي انتتات زي غيركا كيبلنا مس كل انتنا انت غيرنا اسكي افكرنا بلو افكرنا امين حجي اتا فقر تتردياتك اب حوخا زلو ነገር አይትረእኒኻ اب حبتኻ زلو ነገር አይትረእኒኻ እቲ ጸገም እስኻ ፐርፌክት እቲ ዝራእኻሉ ሰብ ዘይ ፐርፌክት ምዃን ከምኡ ደሞ አምላኽ ብዓይን እንተዝርኤና ነይሩ ኣብ ቅድመና ኣብ ቅድሙ ኸማን ጠጠው ክንብላ ብቋዓት ኣይኮናን ፍቁራት ይሕዋት ታሴት ግን ኩለንተናና እቲ ዘለና ሸፊኑ እግዚአብሔር በቲ ፍቅሩን ዓብ ምሕረቱን ገይሩ እንታይ ገይርና ዓዲግና አሜን ኖ ኤክስኪውዝ ይሕዋት ስለዚህ እዚህ አንተ ተረዲአትካ ምሕረት ትገብር እዚህ አንተ ተረዲአትካ ተፍቅር እዚህ አንተ ተረዲአትካ ሕድገት ትገብር ትጻወር ማለት ትገድፍ ስለዚህ ኤፌሶን ምዕራፍ 4 ካብ ሓደ ጀሚርና እቲ ቀንዲ አገዳሲ ኮር ንምህናጽ አው ጽሒፎም አለው ንዖም ክርኢና በባሓደ ድሓር ክንውዲና እግዚአብሔር ይመስገን ጎይታ ክረዳአና እዩ ተንዝደለኾን ከካፍለን ስለዚህ ክንሃንጽ ኮለና ዘድሊና አለው ኢሎም ክነግሮን ኮሎ ንሰብ ኤፌሶን ነቲ ሕብረት መንፈስ በማእሰርት ሰላም ገርኩም ክትሕልዎ እንታይ ግበሩ ተጋደሉ ይሉ ኣብ ቀዳማይ ቆሮንቶስ ምዕራፍ 14 አምላኽ ናይ ምንታይ አምላኽ እዩ ናይ ስርዓትን ናይ ሰላም አምላኽ ድማ ይሉ ስለዚህ አምላኽ ወይ መንፈስ አምላኽ ዘለዎ ቦታ ሁሉ ናይ ሰላም ቦታ እዩ ናይ ስርዓት ቦታ እዩ ድማ ሕጂ ስርዓት ተዘየለ ሰላም እንድሕር ደየለ something ተዘናቢሉ ለማለት ከምታ አንተ ወይ ዝበልናያስ ልብ ደቂሱሎ ማለት ልብን ተደቂሱ ከመይ ክትኮና ማለት ያ ልብ ክድቅስ ይብሉን ወላ ኢዲ ደቅስ ለሃኒ ዕርፍ ልብን ተደቂሱ ግን አኺልና በቃ ተጠውይልና ማለት
ገለስ ኮይኑሎ ማለት እዩ ሕጂ በቃ ገለ ሳይንስ አርእሎ ማለት እዩ ኢየሱስ ክርስቶስ ጎይታ እዩ ሕጂ አንብበለይ ኤፌሶን ምዕራፍ 1 ሕጂ ርእይዎን ዘን ተኸታተልዎን ጳውሎስ አቀሚጥዎን ዘሎ ክናዓየና ክንከይን ኮለናስ ክንገብሮ ዝግባአና ነገር ምዕራፍ 1 ደጊም አነ እሱር ብጎይታ ነቲ ተጸዋዕኹምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ ብትሕትና ዘበለን ብልውሃትን ብህድኣትን ንሕድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ አሜን እሺ እግዚአብሔር ይመስገን ሰሚዑም እንደው ተንቃላት አቡ ዘለዋ ክምቅራ ሕጂ ሆምወርክ ክኸበኩም ጽሒፍኩም ኣብታ ፍሪሽኩም 4 ክትቅዖን ኢኹም ኣብዛ ዓድኹም እዮም ትገብሩ ምስ መሃሩኻ ምእንቲ ክትዝክሮ ምእንታን ኣብቲ ፍሪሽካ ጠቃዕዮም ድብሉኻ አዋ አው ሆሎ ማለት በመንፈስ እንዲና ንህነጽ ደለና እንበር በወረቀትኩም መዳለኹልኩም ነይረ ስኻትኩም ድማ በመንፈስ ትህነጹ ኣለኹም ይብለና ስለዚህ ትምህናጽና በአካል አይኮነን በምንታይ በመንፈስ እጂ ነዚ ቃል እዚ ወሲድኩም በመንፈስ ትጥቅዑ ኣብ ልብኩም ተቀምጡ ማለት እዩ አሜን እግዚአብሔር ስሙ ተመስገነ ይሁን አሜን ስለዚህ ኤፌሶን ምዕራፍ 4 ካብ ሓደ ጀሚርና ኩላህና መጽሐፍ ቅዱስና ናው ንግበር እሺ ከጽቤኩም ኦኬ ደጊም አነ እስር ብጎይታ ነቲ ዝተጸዋዕኩም ልጽዋ ብቑዓት ኮይንኩም ክትመላለሱ ይሉ ብቑዓት ኮይንኩም በቃ ንአምላኽ ዝሐጉስ ኮይንኩም ብቑዕ ኮይካ ክትቀውም ክትሃንጽ ዘድልየካ ኮምፖነንት አለው ቀዳማይ ብትሕትና ዘበለ ይሉ ቀዳማይ እንታይ ይድሊ እስኪ ትሕትና በሉ ትሕትና ክንገልጽ አይና እንታይ ማለት ምዃና እዚያ ካብታ ቀዳማይ ትጥቃዕ ትሕትና ይደግማለሁ ካለይት ድማ ብለውሃት ለውሃት እስከበሉ ለውሃት بهدأت دما وسخلا هدأت شعو ننحلكم بفقري أننا تتصاوركم كاي يبلنا الله هجي تفقرن تمصورن دما ريوا مصور يلن تتنكيف على لب مالتي تحتنا يلن تتنكيف مالتي تمحبر فقر يلن تتنكيف مالتي سلازي يحواتي نابزخ نملس يزلنا ناتكا مزمار ناتكا قال املاك مسبخ ناتكا كدان قير كان ابشرش ممصع قلمله كنتو يبلك الله ريسيت كغبر عليك تملس كنملس علينا فقرات حواتي كمتي ጳውሎስ ኒቲቶስ ዝጠመቶ ንነፍስ ወከፍ ብኾም ክንጠማመት ኣለና ኣነ ብመንፈሰይ ኣው ስለዚ ጸንሐንስ ዕረፍቲ ኣይነበረኒ ቲቶስ ሓወይ ስለዚ ይራኹ ስለዚ የለ ኢሉ ክሳዕ ክንዱ ክትበጽሕ ኣለና ኣብነ ንሕና ማለት እዩ እታ ኣብ ግብረ ሐዋርያት ምዕራፍ 2 ዝነበረት ማሕበር ኣባ ዝነበረት እስከና ናባ ድማ ክመልሰኩም ስለዚ ወስደን እንደሎ ዝቃል ዝ ማለት እዩ ንሶም ሓቢሮም ብሓንሳብ ናይ ሕብረት ስራሕ ይምሰርሑ ነይሮም ሓቢሮም ይጽልዩ ነበሩ ሓቢሮም ጾም ጸሎትን ይገብሩ ነበሩ ሓቢሮም ድማ ካብቲ ዝነበሮም ትሕስቶ ማዕረ ድማ እንታይ ይገብሩ ነበሩ ይመቕሉ ድማ ነበሩ ይብለና አምላኽ ተመስገን ይሁን ብኸምዚ ማሽሓት ኮይኖም ንሶም ናብቲ ትክክለኛ ቃል እግዚአብሔር ይጥቀሙሉን ይነብሩልን ስለዝነበሩ እዮም ይሕዋተይ ሎሚ ሰብ ገይሹ ብፍላይ አገልጋሊ አይነግረካን እኮ አይነግረካን ውርደትና አይነግረካ አይደለም አገልጋሊ ሆንካ ደሃን ዘይ ተገልግልስ ደሃን እዮ ተዋሂብካስ تجيش ندهر كونكاس أنا يجيش على خو مبي عيو كيبوكر من تانسي خير على خو تبر أنا مونغوي عيته له كي نجر كون خير سرعة ديو لك الله سرعة يكون أنت تملسي بلك الله تملسي حواتي منهم مسكال أنا تأسسره عيو سلز بوكر تجيش على خو يجيش على خو يحوات تبر يلا خون تبر تقولوا خلهم مليهم تسعان حموشن كامي تتبليهم أبزلهم just remind كجبركم إليه أتا بيت سيا بيت نايم انتهى يدبل دلقو بيت سرعات يسكبلو ناي سرعات بيت يا بيت زيا كم دللا كاتاتو توصو بيت هيكونا يسوع قوي تايب سلازي نابزك نكب كلنا نجزا راسنا تقمي كنا نمس نتا بيت እግዚአብሔር تا ክርስቶስ بدم زعد لقى حبرت انتهى كنجبر كنا هنس اسكبلو كنا هنس ناي እግዚአብሔር كبري أمونغونا ግለጽ ማለት ስለዚህ ዋን
تحدى نتحدى زجبره نتحدى أفكتي جبراي እግዚአብሔር ስሙ ይባረክ ስለዚህ ብትሕትና ዘበለ ይሉ እንታይ ትሕትና እንታይ ማለት እዩ ሓድነት ካብ መድረኽ ኣይኮነን ዝጅምር ሓድነት ኣብዚ ኮነን ዝጅምር ሓድነት ኣብቲ ጸጋኻ ዝግለጸሉ ቦታ ኣይኮነን ዝጅምር ሓድነት ካብ ልቢ ዝጅምር ልብና ምስ መዓራረናዮ ኣካይዳና ምስ መዓራረናዮ ትሕትናና ምስ መዓራረናዮ ሓድነት ይመጽ ኦኬ ኣነ ጥራዬ ዝኽእል ምባል ትሕትና ኣይኮነን ናተይ ጥራሕ ይሰማዕ ምባል ትሕትና ኣይኮነን ኣለና ዶ እንተይልኩም መልስዎ ግን ሎሚ ኤክስ እንዳብና ይኽን ከይድና ነዚ ኣነ ምባል ትሕትና ኣይኮነን ኣብ ማእኸል ሕብረት ናተይ ጥራሕ ይሰማዕ ምባል ንኻልኦት ምኽባር ድማ you have to appreciate each other ኣብቲ ሕብረት እቲ ጽቡቕ እዩ ንዝዓይ ሰብ ለይትን መዓልትን ዝተግል ሰብ you have to be encourage him ከምኡ ግን ኣይኮንናን ዋላ ካብቲ ፍጥረትና ድዩ ካብቲ ተዓባብያና ከምኡ ኣለና ሎሚ ግን ሪሴት ንገብር ኣለና ጽቡቕ ንዝገብር ሓዊ ነቲ ንዕዶ ዝግብኦስ ንኣድወ ኢሉ 13 ሮሜ ክዛረብ ከሎ ማለት እዩ ኢንካሬጅ ግበሮ እቲ ኢንካሬጅ ምግባር መሊሹ በርኒ ድኸውን መሊሹ ይቃጸል ሕጂ ናይ ትሕትና ምልክት እዩ ንሓደ ጽቡቕ ንዝገበረ ሰብ ኢንካሬጅ ክትገብሮ ከለኻ እስኻ ትውሕት ኢኻ ማለት እዩ ካልኣይ ድማ ምስማዕ እዩ ትሑት ሰብ ይድሰምዕ ገሊኡ ሰብ እኮ እቲ ድሰምዕ ክዛረብ እዩ ሓቂ ደ ምእንቲ ክዛረብ ይድሰምዕ ቀልጢፉ ምእንቲ ክምልስ ግን ትሑት ሰብ ኣይዛረብን ይሰምዕ እዩ ምልክቱ እሱ እዩ ሰብ ክዛረብ ዕድል ክንክል ኣለና እሱ ምልክት ናይ ትሕትና እዩ ትሕትና ኢልና ክንሓልፎ ኣይደለኹን ብኸመኡ እየ ድዛረብ ዘለኹ ትሕትና ምልክት ንሰብ ሊስን ምግባር እዩ እቲ ውሽጠይሲ ይሰምዓለ ኣሎ ይርዳኣለ ኣሎ ምእንቲ ክብለካ ማለት እዩ ገና ከይተዛረበ ትኾሊፍካ ተዛረብካ ጣጣዕ ቢልካ እንትኽድካ ትሕትናኻ ይኮንካ እንትገልጽ ደላኻ የፍስስ እምበር ይዛረብ ትዛረብ እምበር ግደፋ ሕጂ ጽን ምባልካ ምልክት ትሕትና እዩ እዚ ስለ ዝጎደለና ኢና ንዛረቦ ዘለና ኣሕዋተይ ካብ ቤት ክትህነጽ ተኾይና ኣብቲ ጸጋ ኣብቲ ውህበት ጸጋ ይኮንካ ክትርኢ ደለካ ኣብዚኻ ክትርኢ ደለካ ኣብዚ ትፈልጦ ነገር ኣይፈልጥን ምባል ድማ ትሕትና እዩ ኩሉ ይፈልጥ ምባል ትሕትና ኣይኮነን ደይ ትፈልጦ ኣይፈልጦን እዚ ዜን ይፈልጠን ካብዚ ነገር ኣነ ይፈልጦን ምባል ትሕትና እዩ ኩሉ ይትፈልጥን ኢኻ ኩሉ ዝፈልጥ ጎይታ ጥራሕ እንተ ተጋገኻኻ ይቕሬታ በል ይቕሬታ ዝብል ሰብ እዩ ትሑት ሰብ በዲልካ ተረዲእካ ሕልናኻ ኮንሽስካ ተዛሪብካ እንተኾይኑ ሶሪ ንበል ወይ ስቕ እንተኾነ ሶሪ ዝበሃል ሶሪ ምባል ናይ ትሕትና ምልክት እዩ ሰብ ይደልየ እዩ ከም ተጋግኻ እንድሕር ትኽክል ተረዲእዎ ሶሪ እንድሕር ተባሂልካ ብስለትካ ይደርየካ ትሕትናኻ ይርየካ ስለዚ ቀዳመይቲ ትጥቃ ኣብታ ፍሪጅ የኔት ያይልና ኣለና እስከ ትሕትና በሉ ትሕትና ኣብ ፊልጵ ምዕራፍ 2:3-4 ብትሕትና ዘበለ ነፍሲ ወከፍ ካብ ካልእ ንኻልኦት ንላዕሊ ከም ዝበልጽ ገይሩ ይረአይ ይቁጸር ኢሉ ካባይሲ መን ይበልጽ ሓወይ ሓፍተይ ትበልጽ ካባይ ምባል ምልክት ትሕትና እዩ ከምዚያ ትገብር ከምዚያ እንዳገበረት ተዓቢ ሕብረት እንታይ ክትገብር መሲልካ እናወሰኸት እያ ትኸይድ እጂ ጎይታ ኢየሱስ ክርስቶስ ድማ ብዓብዩ ትሕትኖ እንታይ ገይርና እዩ ኣርኢና እዩ ኤግዛምፕልና ንሱ እዩ ኣቱም እትጽዕሩ ጾር ዝኸበደኩም ንዑና ባይ ኣነ ከዕርፈኩም ልበይ ድማ ትሑት እዩ ካባይ ድማ እንታይ ግበሩ ተምሃሩ እሞ ክትዕርፉ ኢኹም ኢሉ ክልተ ዕረፍቲ እዩ ቀዳማይ ኣምላኽ ዝገበሩ ዕረፍቲ ባዕሉ ዝሰርሑ ንዓና ዕረፍቲ ዘምፅኦ እዩ ካልኣይ ካብ መን ንመሃሩ ዕረፍቲ ማለት እዩ ካብ ጎይታ ካብ ኢየሱስ ኢና ንመሃር ካብ ማንም ኣይንመሃር ኢና ጎይታ ትሑት እዩ ነይሩ ኣምላኽነቱ ከም ምንዛዕ ከይረኣየ እንታይ ገበረ ትሕት በለ ኢሉ ሕጂ ትሕት ብምባል እዩ ምድያብ ድመጽእ ሽዑ መወዳእታ ኣብ 2:11 ልክዕ ከምዚ ምስ ኮነሉ እግዚኣብሔር ልዕል ዝበለ ስም ድማ እንታይ ገበሮ ኢሉ ሃቦ ኢሉ ኢየሱስ ክርስቶስ ጎይታ ምዃኑ ምእንቲ ኩሉ ሰብ ከኣምን ልዕል ዝበለ ስም ድማ ሃቦ ኢሉ ካብ የምፅዎ ካብ ትሕትኖ
ጎይታ ኢየሱስ ክርስቶስ አምላክ ክንሱስ እግር ድማ እንታይ ገበረ ሓፀበ ኖ ኢልዎ ጴጥሮስ ምሽ ሓቀይ ድሓር ምስ ተዛረቦ ዋላ ኩለንተና ኢልዎ ማለት እዩ ሽዑ ትእዛዝ ይሂቡና ኸይዱ ኣነ ከም ዝገበርኩ ንስኻትኩም ድማ ከምኡ ግበሩ ኢሉ ሕጂ ይሕዋተይ እንታይ የድልየና ኢና ቤት ክትህነፅ እንታይ የድልያ እስከ ጥበበሉ ንክትፀንዕ እንታይ የድልያ ክትፀልእ ድማ እንታይ የድልያ ምስትውዓል ድማ የድልያ ኢሉ ምሳሌ ስለዚህ ብጥበብን ብምስትውዓል ኢኻ ትሃንፅ እምበር ስለትዝምር ስለትሰብኽ ገለ ነገር ስለትኸውና ጥራሕ ኣይኮነን ስለዚህ ናይ መንፈስ ፍረ ክህልወና ኣለዎ ማለት እዩ ምናይ መንፈስ ፍረ ብኡ እናበልና ክንከይድ ይደለና ኣሕዋት እናወስኽና ክንከይድ ኩለና ጥራሕና እናፍረና ንኸይድ ኢየሱስ ክርስቶስ ጎይታ ሎሚ ማሕበራት ኣምላኽ በዚ ዝርግርግ ዝበለ ነገር ስለ ዘለዋ ከም ድላያ ኮይና ኣላ በቃ ሰላም የብላ ዕረፍቲ የብላ ንዕረፍቲ ዝፀውዓ ሕብረት ማለት እዩ ኢየሱስ ጎይታ እዩ ካልኣይ ለውሃት እዩ ለውሃት አንጻር ናይ ለውሃት እንተ ተረዳእት እናዛ ለውሃት ክትርዳእና ትኽእል ናታ አንጻራ ለውሃት ቁጣዕ ማለት እዩ ብልውናን ብምቁጣዕን ቤኔት ኢኻ ትሃንፅ ተዛረበባ ብለውሃት ኢኻ ትሃንፅ ብቁጣዕ ኣይትሃንፅን ኢኻ ሕጂ ንሕና ከም ኤርትራውያን ከማና ዝቁጣዕ የለን ዲስትራክሽን ካ ይበሃል እዚ ስጋ ሕጂ ዲስትራክት ይገብረና ኣሎ ከማና የለን ዝቁጣዕ በቃ ግን ብምቁጣዕ እንታይ የለን ዝህነፅ ከየለን በል የለን ብምቁጣዕ ምፍራስ ጥራይ ደሎ ክንዲ ተቆጢዑ ዝመፀ ተቆጢዕኻ እንድሕር ተዛሪብካ ክልቲ ሓደ እዩ እንታይ ተሓይሽካ ስለዚ ንቀይር ኣሕዋተይ እዚ ክትዛረቦ ቀሊል እዩ ክትነብረሉ ግን ከቢድ እዩ ከቢድ ግን ኣይኮነን ናይ መንፈስ ኣምላኽ እናመልኣካ ቃል እግዚኣብሔር እናመልኣኻ እንድሕር ከይድካ ኣምላኽ ከምኡ እዩ ድገብረካ ከምቲ ድሰምዓኻ ኢኻ ትኸውን ስሙ ይባረኽ ክትቃለስ ትጋደል ኢኻ ንኡ ክትመስል ማለት እዩ ሕጂ አንተ ወይ ሪእና ምሽ ተጋዲሎም ዘይግበር ነገር ገይሮም እዮም ሃኒፆማ ነታ ብ52 መዓልቲ እንታይ ገይሮም ወዲኦማ ክንገብራ ኢና ነታ ክትግበር ዝግባእ ነገር ደገና ዘሎ ውሽጥና ዘሎ ውሻጠና ዘሎ ክንዕሪና ስለ ዝበሉ በቃ ተኣኒፃ ሕጂ ነዚ ከዓ ነዚ ንብሎ ዘለና ክንገብሮ እዩ ዘለና ክንብል ኣለና ክንነብሮ እዩ ዘለና ክንብል ኣለና ፍቁራት ኣሕዋተይ ስለዚ ኣብ ኤፌሶን 4:2 መበል ካልእቲ ለውሃት እያ ኣብ ሓደ ማሕበር ኩሉ ሰብ ዝተፈላለየ ሓሳብ ኣለዎ ግን ኣምላኽ ሓደ ዓይነት ሓሳብ ክህልወና እዩ ዝደሊ ሓቂ ዲ ሓዲስ ዝመፀ ናይ ሕጂ ዝኾነ ብሕጂ ዝመፀ ሓደ ዓይነት ሓሳብ ኣለ ድዩ የለን ኣይትፀበቑም ክሳብ ዘሙር ዝፀለኻ ዘሙር ቃል እግዚኣብሔር ዝተዋሃድካ ዘሙር ኣብቲ ጉባኤታት እንድሕር ሓሊኻ እዩ እንታይ እንዳኾነ ዝመፅእ ሓደ ዓይነት ሓሳብ ዝመፅእ ኣብቲ ዝግበረሉ ቦታ እንድሕር ደየለኻ ናይ ግድን እዩ ዝተፈላለየ ሓሳብ ከጋጥም ነዚ ክትቅበሎ እዩ ዘለካ እሞ ኣጋጢሙ ኣሎ ስለዚ ነዚ ዘጋጠመ ብኸመይ ኢኻ ትቕልሶ እስከ ብለውሃት በል ብለውሃት ኢና ንቕልሶ ብቁጣዕ ይኮንና ንቕልሶ ስለዚ ኣብ እዋን ፍልሊ እቲ ቀንዲ ፈተና ምስ መፀ ከመይ ጌርና ኢና ነቲ ፈተና ዝመፀ ንምልሶ ወሳኒ እዩ ፈተና ክመፅእ ይኽእል እዩ ደይሓሰብካዮ ነገር ሰብ ክብለካ ይኽእል እዩ ኣብ መንጎ ውሽጢ ሕብረት ዘለካ እዩ ሕጂ ከመይ ጌርካ ትቕልሶ ነቲ ዘረባ ንኩሉ ሰብ ነጊርካ ዲኻ ትቕልሶ ወይ ኣብ በይንኻ ጌርካ ዲኻ ትቕልሶ ተቆይካ ተቆጢዕካ ዲኻ ትቕልሶ ከመይ ኢኻ ትቕልሶ ወሳኒ ኣብ ምሳሌ ምዕራፍ 15 ቁፅሪ 1 ልዑም ምላሽ ንቁጣዕ እንታይ ገብሮ ይህዶ ይመልሶ ኢሉ ልዑም ምላሽ ተቆጢዑ ንፀንሐ ሰብ ብሕድእ ዝበለ መንፈስ ጌርካ እንተ ተዛሪብካዮ ይምለስ እዩ ከምኡ ዓይነት ነቸር እዩ ዘለና ብቁጣዕ እንድሕር መፂኻዮ ግን ባልባል እዩ ስለዚ እግዚኣብሔር በዚ ነገር እዚ ይሕፀበና ለውሃት ክንከውን ብለውሃት ክንቅልስ ነገራት ዋላ ኣብ ሓዳርና ዋላ ኣብ ናብራና ይጋጥመና እዩ ኣሕዋተይ ይኸውን እዩ ይነግረካ ኣለኹ እዚ ጥበብ እዚ ህድእ በል ጥራሕ ብህዳእ ጥራሕ መለስ እቲ ሰብ ብቁጣዕ እንተተዛረበ
بقطة كتملس أيقبأني مالتي قطة يملؤ إلوه قال سدما يوسخ قطة مس قطة قال سيد وسخ لو هات أنت ملأك هاجن سلام دمائي المتس مالتي تسلام نامس التمتس سمك جي أبير استمس جنيه كبرن أملاك يخون سلازي زجبرنا أنت جبرنا نمن تاي يخون يلو كل من نمه ناس محبر نمه ناس محبر إلنا أنا مهارد لنا يا أخواتي ما أنت خنت تهلا ناس تام محبر كتير ناس ما أنت نحن نفسه كيف حاله في الناس اللي تخونه أوكي صار شيء تهدأت تهدأت ما قدم من ملاس أنت مقباريا مسمع مالتي هدبل أنا أملاك مخاني أنت جبر فلت له نزخوني يكون نجار كن هو خيبلنا كيس أرنا نجبرهم نجارات بزحات يمدلوا حكي مسكر كي جبرنا نجبرهم تاويرنا ما عاتي زلوا سلزي أبزخوني يكون عين السيتويشن كجات منا كل حواتي هدأ كن بلالنا كم يوسد حدا معلتي كلتا معلتي يوسد بزي قدس أبتا قدامي معلتي وعيت زخونت معلتي تتراقب كا بالبالات بالنجار أنت وعال كان تحضر كاجن نجارات تغير يوم السنة قد يبل كان هدأ بال يعقوب كزارب كلكم تفلتوا ياكم زق على زي يعقوب مقراف حدا قصر 10 تشعته كل سب نمسمع انت يكون يلو قلطوف يكون يلو نمزراب دما دنጓያይ نمقطعخ دنጓያይ يكون يلو نمقطع دنጓያይ كنكون يدلنا يا اخواتي ኢየሱስ ጎይታዬ ስለዚህ እንታይ ሄድሌና አሞንጎና ህዳት እስከበሉ ሄድ መባል ሄድሌና አብ ኢሳያስ ኃይልኩም ሲ አምንታይኩም ይሉ መስልኩም አብ ህዳትኩም ይብል ሄድ ዝብል ሰብ አው ኃይል ለው ኃይልኩም ሲ ይሉ አብ ህዳትኩም ይሉ ኃይል ትፈልድ ዲኻ አብ ውሽጥኻ ዘሎ ኃይል አብ ህዳትካ ስለዚህ ስማ ተረዳ መልስ ስማ ተረዳ መልስ ነው ኢሹ ኢየሱስ ክርስቶስ ሰማዕ ማርቆስ ምዕራፍ 10 ቁጥር 51 ከሓቶም ኮሎ በዓሉ ሪዩ ገለገለ ይኮነን እንታይ ክገብር ትደልየኒ ኣለኻ ኢሉ ምስማዕ ማለት እዚ what do you want له أنا أنت يقبر يدليلو كري يدليلو كري يدلي مسمع مالت كم زي أنت يقبر تدليل بكا ولا أنا ندماسكو خرج بقوله منشو أنت يقبر تدليل خمس ولو كم سائل تزاريوه سلزي أنت يقبر تدليل اللي خا نزت أجنق نزت شجر سب نعقله نتصوب وسبسي السقاي يكون كان تملس what is the solution أنت يقبر تدليل اللي خا إلك خصم علىك يسمعوا من يرو بحدات مالتي يسوع كريستوس قويتاي رابعي بفقرنا نحنا دما كنتصاور تامين زيها بركس او 10 4 كجمر كله نفقر انت يقبر وايلو سعاب وايلي بزعوا مزارب نيرو تسعب فقريا فقر زي بالله نجر كله واقع بالله كنكركم بزح كيدنا عندنا ግን ኢንዶ ዘደይ بفقر كنا مالالس كلنا طرحنا حواتي كنا دمع نقال ስለዚህ ፍቅሪ ማእሰርት ሁሉ እንታይ ይለዋ ፍጻሜ ይለዋ ንፍቅር ድማ ልበስ ዋይሉ አብ ጴጥሮስ حال تبل فقر ድማ ታሃሉኩም ድማ ይሉ አምነ ነፍሶ ከፍና ከምዚ ፍቅር ጥራሕ ደይኮነሲ ባልባል ትብል ፍቅር ሞታ ተህሉ እንድሕር ኣብዚ ሕብረት አላ ወይ ኣብ ቤትካ እንድሕር አላ ጌጋ እንድሕር መጺ አይሬኒ ይነግረካለሁ አይትሪዮኒ ኻ ሕጂ ጌጋ አይንረ ወይ ንጌጋ አይንዛረብ አይኮነ ኖ አይትሪዮኒ ኻ ንጌጋ ፍቅርሲ አበሳ ሁሉ እንታይ ትገብር تشفن يزبل تخولع نساو أيكا نسبيت خاص اللي تفكر أكو يا خا قال أنا جرا أكو تشفنه أيكون عندي قال أنا جرا خا تشفنه كم بدي كنا نبرد لنا أنت زي تشافى فنان قبل أن دهر هلبنا يبني أتا جزايلا أزخ بيت أبونا بيت أبونا سلزخنا أبدا نحرنا أنت يقولون حال تبل فقري كتقولون لا يا حواتي
ኣይትሬና ግዜ ይብልናን ኣብ 14 እኮ ጠቂስዋ እዩ ፍቕሪ ከምዚያ ኢልዋ ዋላ ውሃ ዘብል ዋላ እንተሰበካ ኢሉ ፍቕሪ ተዘይብልካ ጨላጭላ ኢልዋ ፅፅፅ ኣይሰምዓካን እቲ ዘይፍቀርካ ሰብ ክሰብኩ ከለኻ ድምፂ ፅፅፅ ትብል ዘለካ ኮይኑ ድስምዖ ኣያትኒ እንትናትካ ዘረባ ብፍቕሪ ይኮነና ስለዚ ኩሉ ትገብሮ ዘበለ ብምንታይ ግበርዎ ብፍቕሪ ግበርዎ ሪሴት ኢና ንገብር ደለና ኣሕዋተይ ከምዚ ንቃል ኣምላኽ ንዝርዝሮ ይኮንና እንደለና ኣገዳሲ እዩ ንምህናፅና ኣገዳሲ እዩ ጳውሎስ ነዛ ኤፌሶን ማሕበር እዚኣ በቃ እታ ምስጢር ኢልዎም እዚኣ እታ ምስጢር ብትሕትና ዘበለ ብፍቕሪ ዘበለ ብለውሃት ዘበለ እናበለ ነቲ ማሕበርሲ ማእሰርቲ ሰላም ጌርኩም እንታይ ግበርዎ ሓልዎ ኢሉ ደኪ ነንሕድኩም ብፍቕሪ እናተፀዋወርኩም ኢሉ ስለዚ ፍቕሪ ተላ ምፅዋር ኣሎ ማለት እዩ ሓሙሻይ ይቕረ መባል ምሕረት ምግባር ምሕዳግ ቂምተኛ ደይ ምዃን ሓዳግ ምዃን ማለት እዩ ኣሕዋተይ እዚ ናይ ክርስቶስ ባህሪ እዩ ናይ እግዚኣብሔር ኣቦ ባህሪ እዩ ከምኡ ኢሉ ኣብ መዝሙር ዳዊት ክዛረብ ከሎስ ንሕናሲ ከም መጠን ኣበሳና ኣብ ቅድመኻ ክንቀውም ኣይግባአና ነይሩ ግን እስኻ እንታይ ስለ ዝኾንካ ምሕረተኛ ኣምላኽ ስለ ዝኾንካ ኢሉ እምበር ኣባኻ ከቐርብ ዘኽእል ነገር ምንም የብልናን ኢሉ ሕጂ ኣነ ንስኻን ከምኡ ኢና ጎይታ ስለ ብምሉእ ምሕረቱን ፍቕሩን ስለ ዝዓደገና ኢና እምበር ምንም ዘቐርብ ነገር የብልናን ሕጂ እንስኻ ምሕረት ዝተገበረልካስ ምሕረት ንምግባር ዝኸብደና እንታይ እዩ ኣሕዋተይ ክንስዕሮ ይግባአና ክንፅሊ ይግባአና ፎርጊቭ ክንገብር ኦን ዩር ሳይድ ብኣኻትኩም ዝመፅእ እዩ ዝብል በረገ ምስ ኩሉ ሰብ እንታይ ግበሩ ምስ ኩሉ ሰብ ብሰላም ንበሩ ኢሉ ብኣኻትኩም ድመፅእ ክደፉት ካልኣይ ኣካል ስለዚ እንታይ ክንገብር እዩ ዘለና ገለ የጋጥም በቃ እቲ ሓቂ ንግደፎ ማለት ኣይኮነን ግን ገዳፋት ንኹን ኣብ ጎንኻ ዘሎ ገዳፍ ምዃንካ እንድሕር ፈሊጥካ ሞር እንዳፈትውካ ይድመፅእ ከዳእ ጠላም መፂልካ ባኡ ትብል እንድሕር ኮንካ ግን ከመይ ገይሩ ምሳኻ ኸዓይ ከመይ ጌርካ ከምሳኻ ኸተዓይ ኮንሲስታንት ክትከውን ኣለካ ማለት እዩ ትሽፍን በቃ ጌጋ ኣለካ ሱኻ ጌጋ ኣለዎ ምሕረት ትገብር ትኸይድ ጌጋ የለን ኣሎ ባህርያዊ ጌጋ ተዘራረብ ኢየሱስ ክርስቶስ ጎይታ እዩ ኣብዚ ከምዚ መንፈሳውያን ኣይንፃወት ኣብ ማእኸል ሕብረት ማለት እዩ ፐርፌክተይ ገለመለገለ እንዳበልካ ኣይትፃወት ኖ ብዙሕ ህዝቢ ዘሎ እዚ ኢየሱስ ክርስቶስ ጎይታ እዩ ስለዚ እንታይ ንግበር ምሕረት ንገባበር ሕድገት ንገባበር ንርአ ነንሕድና ኣሕዋተይ ኢየሱስ ክርስቶስ ጎይታ እዩ ኦኬ ኩሉ መሪርን ኩራን ቁጣዕን ካባኻትኩም ይርሓቕ ሓደ ንሓደ ለውሃትን ሩህሩሕን ኩኑ እቲ ኣምላኽ ብክርስቶስ ዝሓደገልኩም ነንሕድኩም ድማ ሕደጉ ኢሉ ሕጂ መፅሓፍ ቅዱስ ነቲ ዘነንብቦ ነንበሮ ኢቱ ፖይንት ማለት እዩ በቃ ቃል ኣምላኽ ከምኡ ይብላ ኣለና ንሕና ከምኡ ከይርና ንረኸብ መስትያትና እሱ ስለ ዝኾነ ማለት እዩ ኢየሱስ ክርስቶስ ጎይታ እዩ ጎይታኻ ክረዳእና እዩ ንቃል እግዚኣብሔር ኣፕላይ ክንገብሮ ክንጋደል ክንጅምር ከለና እናተለወጥና ንጎይታ ኢየሱስ ክርስቶስ እናመሰልና ንኸይድ ማለት እዩ ዳት ዘ ፐርፐስ ስለዚ ኣብ መወዳእታ ኢየሱስ እንታይ ነንሕድና ክንፅልይ ድማ ይደሊ እዩ ኣብ ነንሕድና ክንዘኻኸር ኣለና ብፀሎት ብዛዕባና ዝፀልዮ ጎይታ ብ17 ኩሎም ሓደ ክኾኑ ኢሉ ይፀልዩ ጎይታ ምእንቲ ሓደ ክኾኑ ክብል ከሎ ንሕና ሓደ ከም ዘይኮንና ነንበይኑ ሓሳብ ከም ዘለና ስለ ዝፈለጠ ግን ኣቦን ወልድን መንፈስ ቅዱስን ሓሳቦም ግብሮም ዕላምኦም ታርጌቶም ክልተ ድዩ እስከ ሓደ ይበሉ ሓደ ከምቲ ንሕና እንታይ ዝኾንና ሓደ ዝኾንና ንሳቶም ድማ እንታይ ክኾኑ ሓደ ምእንቲ ክኾኑ እዚ ናይ ኩሉ ግዜ ፀሎትና ክኸውን ደሎ ሓደ ክንከውን ምእንታ ናብ ሓደ ሓሳብ ክንመፅእ ምእንታ እንዳበልና ክንፅልኻ ይግባአና የተወሳኺ ማለት እዩ ቃሉ ጥራሕ ደይኮነስ ትንብርከቕ ኣለካ ሓደ ዝገብር ኣምላኽ ስለ ዝኾነ ደሰማማ ኣምላኽ ስለ ዝኾነ ኢየሱስ ክርስቶስ ጎይታ እዩ ያ ነንሕድና ክንፃዋወር ከም ዘለና እቲ ሓድነት መንፈስ ክትሕልዎ ድማ ተጋደሉ ኢሉ ምፅውዋር እዩ ስለዚ እዚአን ኣንቢቤን ኣለኹ ኣብ መወዳእታ ሪቫይስ ክገብሮ ከለኹ ብዛዕባ ምህናፅ ብፍቕሪ እያ
ዕቤት ትመጽእ ብምንታይ እዩ እስከ ብፍቕሪ በሉ ዕቤት ብፍቕሪ ድመጽእ ፌር ኢናፍ ምጽናዕ ድማ ነንሕድካ ብምትሕልላይ ነንሕድካ ከዓ ሪስፔክት ብምግባር ድማ ምጽናዕ ይመጽእ በሓድነት እንድሕራልዩ ምጽናዕ ይመጽእ ማለት እዩ ኦኬ ሳልሳይ ሰላም ድማ ህንጸት ድማ ብምንታይ ትመጽእ ኣብ መንጎና እንታይ ክህሉ ከሎ እስከ ሰላም በሉ ሰላም ተዘየለ ምህናጽ ኣለ ድዩ ምሽ ኣብዚ ዋላ ኣብ ሃገራት ኪድ ሰላም ተዘየለ ምህናጽ የለን ኣብ ኩሉ ይደስርሕ እዚ ሕጂ ሰላም ክህልሎ ክትህነጽ ዕረፍቲ ክህልሎ ክትህነጽ ማለት እዩ እግዚአብሔር ይመስገን ስለዚህ በዚህ ሎማ አንተ ተማሃርናዮ ክንጽልይና እግዚአብሔር ይመስገን ገለን ቁሩብ ነገር መንፈሳዊ ነገር ተማቂልና ክንከውን ተስፋ ገበር ተማሂርና ክንከውን ተስፋ ንገበር ስለዚህ ኣብነን ንሕና እንታይ ክንገብር ከነስተብህል ምእንታ ኩሉ ንገብሮ ዘበለ ድማ ንምሕናጽ ማህበር ንናትና ይኮናል እቶም ብቋንቋታት ዝዛረቡ ዝነበሩስ ንገዛ ርእሶም እዮም ዝሃንጹ ኢሉ ኖ it's not about ባዕልኻ ነቲ ሕብረት ዝሃንጽ ሕሰብ ይሄና ይሃንጽ ኢልና ወላ ዘረባ እዚ ዝሃንጽ ዶ መንጎና ኢልካ ክትምርምር እግዚአብሔር ይዛረበካሎ እግዚአብሔር ይዛረበክሎ ስለዚህ ብለውሃት ዘበለ እንዳበልና بفقر الزبلة محرت بمقبار الزبلة أتزترف جوزنا كنجوعز من إنتان قويتا مير كان الله نحنا كم أكلات كريستوس نحنا كنرى أما نقولنا دم ما نسقى كبر قويتا ناتك خبرك مثل ما إنتان بس نجرزي كتدقفنا لو من نسأل لنا نجزء رأسنا ريست نجبر لنا قويتا بس تحسبنا قويتا أما نقولنا زيتك كم يلنا قويتا زيتك كم يلنا بمكبار زبلة قويتا እግዚአብሔር አቦ በኢየሱስ ክርስቶስ ስም ጸልለሁ አልዚ አሽሓት ይፍራ ማህበርካ ቆይታ ኣብቲ ጉባኤኻ ኣብቲ ማህበር ክርስቶስ እዚ ቃልዚ እግዚአብሔር በኢየሱስ ክርስቶስ ስም ጸልለሁ ኣብ ነፍስ ወከፍ ሕብረት እግዚአብሔር በዚ ቃልዚ ማህበርካ ትተሓጸብ እና ጸበቀት ክትከይድ ሰላም እና ረኸበት ክትከይድ እግዚአብሔር አቦ በኢየሱስ ክርስቶስ ስም ከምቲ ንምሃሮ ከምቲ ንሰምዖ ከምቲ ንብሎ ኮይና ክንነብር ምእንታን ርዳአና ጎይታ ደገፍ የድሌና ለጎይታ አምንባይ አምስባኽ አምዝማር አብደጋ አክት አምግባር እድመና ተወዲዑ ጎይታ ግን ኩሉን ገብሮ ዘበለ በምስቱ አልከን ገብሮ በጥበብ ከንገብሮ ጎይታ ሎማ አንተ ርዳአና ሎማ ደግፈና ነባሮትካ كم زجير كاخت حسبنا كم زجير كاخت مخرنا سلز فتح هذا ما نمسكنا كلنا جابي روي عواتي انتي دا كتكون كلهم نفس وكف مزمور اللو مهر اللو رأي اللو قانق اللو ترجم اللو كل دما نمهنات يجبر يلك